ዘይተለመደም ታሪክ ፍቅሪ ኣደን ጓልን ምስ ሓደ ሰብኣይ ስድራ ቤት ምስራትን ይብዕላም ብዛዕባ ባህር ፍቅሪ ዝምድናታት ከምኡ እውን ዘመናዊ ቅርፂ ስድራ ቤት ዓለማዊ ዘተም ዝለዓለሉ ኣብ ሓደ ዜና ሓንቲ ኣደን ጓልን ካብ ቦትኡ ዘይተገለጸም ምስ ሓደ ሰብኣይ ስድራ ቤት ምስራት ዝወሰነ ውሳነን ብግልፂ ፍሊጠን ኣለዋ። السبعي زيم بالعلا خبروت حديثكم ون معرنته أقباب كم زحزن يقلص زنكلتن ستيم حجك حرساي تبيار لوام كم سدرابيت حبيرنا دو مبارنام قرعتي سمعنا يبلام زقام نلومو تسبيتات بمدحسن نفقر مولادن استتقع عقاب ممرات نيوم قابلو مود زحلف ركبم كم تتاسدرا بيت زقلصتهم اتفولي قعزن زجمرم تاغوال اتفقاري ام نابدي ام سافالطتهم بزعباتيم ابزم دنوم زنبرو مستوعل لغزيم كم اون دغاف بحريو ملو بملو مس نغرتايوم تادق ام ادناقوت بدحريقا فرو سميعتا تحترتم تاغوال كام نسميع زين ختمن مرودا امبر نخت عبطهم اتبابعتام تقدم قالي بزعبو زقلصتهم مسمعكم كم زفال فقرنا عيون يكالي لم كفل دلهو بلتم كما هدن قالن بقلص تساربنا مخانا حدحنا خين ودادر وي كين تحبابا قنا كرتينا نحرسب كم نفكر تسمع معنا بقن إيم وي بمستير كفالا لها زي ممراتن قليتن زانا نستيم نقلوز امنتن حد حالاوي أخبروتن كم زمرت أم يقلص أم تسمون حاليتا صدراك كلاخل تبهايو زي تقلص أسفأي أمود أتا مسكلتينا نستيم حدز تمسرعم زندنا نخجمر تسمع معن فقرن قلوز امنتن ممراتن ድሕሪ ግዜ ናብ ገዝአን ተሰጋጊሮም ከምቲ ታስድራ ቤት ዝገለጸቶም ንኽልቲአን ኣንስቲ ብስምዒታዊ ገንዘባዊ መገዲ ማዕረ ደጊፎን እዮም። እታ ጓል ብሰላም ብሓባር ነብሪና በለት ውድድር የለን ቅኒ የለን ፍቕሪ ምርዳን ጥራይ ዘሎም ሓቢርና መፃ ንምህናፅ ስምምዕ ጌርና ኢና። እታ ስድራ ቤት እዚ ውሳነ እዚ ብሃንድ በስ ተገበረ ዘይኮነስን ኣወርሕ ዝኣክል ብዛዕባ ስምዒታት ሓላፍነታትን ከምኡ እውን መደባት ወሊድን ብቕንዕና ዝተገበረም ዕሙቕ ዘተን ብጥንቃቐን ዝተሓስበን ስምምዕ ምዃኑ ትገልጽ። እቲ ሰብኣይ ሰባት ግርጭት ወይ ውድድር እዩ ዝመስሎም በለም እቲ ዝምድና ዝሰርሓሉ ዘሎ ቀንዲ ምኽንያት ግን ቅንዕና እዩ። ብዛዕባ ኩሉ ነገር ንዛረብ ኢና፣ ውሳነታት ብሓባር ንወስን ኢና፣ ሓደ እኳ ኣይተርፍን እዩ። እቲ ዓቢ ስድራ ቤት ሎሚ ዘን ክልተ ነሲም ክሓርሳ ይፅበያ ኣለዋ። እንደቀን ከም ሕዋት ሓቢረን ንምዕባይ ከዓም ይዳለዋ ኣለዋ። ንርእሰን ከም ተወዳደርቲ ዘይኮነስን ከም ሓንቲ ጉጅለ ኮይነን ደቀን ኣብ ሓበራዊ ገዛ ብሓበራዊ ሓላፍነታትን ከምኡ እውን ብሓበራዊ ፍቕሪ ክዕብያ ምዃነን ይገልጻ። እታ ኣደም ክልቴና ብፍቕርን ብፅኑዕ ዝሓዘና ሰብን ዝወለድናሉ ህይወት ምምፃእ ኣዝዩ ባህ ይብለና በለት። ደቅና ብሓድነት ዳኣ እምበር ብግርጭት ኣይዕበዩን። ፍቅሪ ብዙሕ ቅርፂ ከም ዝወስድ ከምኡ እውን ቅንዕናዩ ንስድራ ቤት ዝምስርት ክንመሃሩም ኢና። ህዝባዊ ምላሽ ከምኡ እውን ዘተም ታሪኾም ኣብ ኢንተርነት ካብ ዘካፍሉ እንዳሓር እዚ ሰለስቲኡ ውግዘትን ኣድናቆትን ኣጋጢሞም ገሊኦም ንዝምድና ዘይስነ ምግባራዊ ወይ ዘይጥዑሎም ሰመይዎን ከለዉ ካልኦት ከዓ ንስድራ ቤት ብቕንዕንኡ ንገለ ዘየድሉ ወቀሰታት ብመቅርዐን ኣመስጊኖሞም። ተጠቀምቲ ማሕበራዊ መራኸቢታትን ብዛዕባ ስነ ምግባርን ኣእምራዊ ጥዕናን ክሳብ ፖሊኣሞሪን ባህላዊ ልምባዳትን ዝርከብ ጉዳያት ተዛትዮም ኣለዉ። ክኢላታት ዝምድናታት ከምዚ ዓይነት ኩነታት ኣዝዩ ሕቡር እኳ እንተኾነም ኣብ ዘመናዊ ዓለም ዝምዕብሉ ዘለዉ ፍልያት ኣብ ቅርፂ ስድራ ቤት ግን የጉልሕዎም። ዶክተር ኤክስ ሓደ ተሓጋጋዚ ስድራ ቤትን ከምኡውን ተመራማሪ ዝምድናታት እዚ ጉዳይ እዚ ዘይተለመደ እኳ እንተኾነም ሰባት ዝምድናታት ብናይ ባዕሎም ኣጋብ እናገለፁ ምምፅኦም የርኢ። ኩሎም ወገናት ዝተሰማምዑ ዓበይቲ እንተኮይኖም ከምኡውን ቆልዑ ብፍቕራውን ፅኑዕ ከባቢ እንተዓብዮም እቲ ቅርፂ ስድራ ቤት ካብቲ ሓሌት ዝተሓተም ኣገዳስነት ኣለዎም። ስድራ ቤት ምምልላስም እታ ኣደን ጓላን ሰባት ስለምንታይ ከም ዝድነቑም ይርድአን። እንተኾነ ግን ኣብ ምርጭአን ፀኒዐን ብዛዕባ መጻኢ ተስፋ ኣለወን። ንስምዖም ብግርጭት ወይ ብፍልይ ዘይኮነስም ብፍቕሪ ስምዕ ከምኡውን ምትሕባር ዝተሰረተ ከም ዝኾነም ይገልጾም። እታ ጓል ሰባት ከም ዝፈርዱና ንፈልጥ ኢና በለት፣ ግን ሓጎስና ኣገዳሲ እዩ። ንሓደ እኳ ኣይንጎድእን ኢና። ኣብ ክንዲ ምውድዳር ንሓድሕድና ንደጋገፍ ኢና፣ በዚ ንኾርዕ ኢና። እዚ ሰለስቲኡ ውሳነታትን ኣኽብሮት ንምሕላው ገዛዊ ስርዓታት ኣቐሚጡ እዚ ከዓ ማሕበራዊ ፋይናንሳዊ ሓላፍነታትን ሓበራዊ ግዴታታት ውላድ ከምኡውን ንግሉጽነት ርክብን ንምርጋፅ ከምኡውን ንገግያታት ምክልኻልን ዝተመደቡ ኣኼባታት መደብ ስድራ ቤት ይሓቱ። ናብ ቅድሚት ምጥማትን ኣብ ቤቶም ክልተ ቆልዑ ንመውላድ ክዳልዉ ከለዉ እታ ስድራ ቤት ኣብ መዓልታዊ ህይወቶም ንምዕባይን ንሓገዝ ክኸውን ቤት ንምፍጣር የድህቦም። ናይ ውላድ ጉዕዞኦም ብብሕታዊ መገዲ ከመዝግቦዮም ብዛዕባ ዘይተለምዱ ቅርፂ ስድራ ቤት ዘለዎ ቀሳም ንምቕናስ ከዓ ብግልፂ ሓበሬታ ከካፍሉ ምዃኖም ይገልጹ።
እቲ ሰብኣይ ደቅና ብሓይል ፍቕሪ ዝዓበዩ ምዃኖም ክፈልጥዮም በለም። እዚኦም እቲ ዝበዝሕ ኣገዳሲ ብዛዕባ እታ ስድራ ቤት ንሓልዋን ብሕታውነትን ደቀንን ስማ ዘይምግላጽ መሪፃ እንተኾነ ግን ታሪኾም ብዛዕባ ፍቕሪ ዘይተለምዱ ዝምድናታትን ከምኡውን ፍልልይ ኣብ ስድራ ቤት ንኽገለጽ ፍቓድ ሂባያ ንስምዖም ብስምዕ ግልጹነት ከምኡውን ሓድሕዳዊ ኣኽብሮት ከም ዝተሰርሐ ይገልጻ። ከምኡውን ሰባት ኣብቲ ዘይተለምደ ባህሪ ቅርጾም ደኣ እምበር ኣብቲ ጸምዶም ፍቕሪ ሓልዮትን ከም ዘድህቡም ተስፋ ይገብራ። ሰበይቲ ኣኮን ቶሚ ካቲያም ድሕሪ 30 ዓመታት ሓዳር ፍትሓቲታ። ድሕሪ 30 ዓመታት ሓዳር ቶሚ ካቲያም ነዊሕ እዋን ኣፍቃሪትን ሰበይትን ናይ ዓለማዊ በዓል ዝና ሙዚቀኛ ኣኮን ብወግዒ ፍትሓቲታ። ከምቲ ብግልጽ ዝርከብ ናይ ቤት ፍርዲ ሰነዳት ዝሕብሮም ቲያም ቅድሚ ዝኽሪ መርዓ ስድራ ቤት ብ4 መዓልታት ጥራይ ንፍትሕ ዝምልከት ሕቶ ቅሪባ። ምክንያቱ ከዓ ነቲ ሓዳር ንምውዳእ ዘይስምዑ ፍልልያት ገይራ ቅሪባቶም። እዚ ሕቶ እዚ ንሓደ ካብቶም ኣብ ኢንዱስትሪ መዘናግዒ ንነዊሕ እዋን ፀንሑ ብሕታዊ ሓዳር መወዳእታ ኣስፊሩሉ ኣኮን ብሙዚቁ ንግዲ ስራሓቱን ከምኡውን ኣብ ኣፍሪቃን ኣሜሪካን ብዝገብሮም ግብረሰናይ ተግባራትን ብዙሕ ግዜ ኣርእስቲ ዜና ኮይኑ እኳ እንተነበረን ናይ ውሕቲ ህይወት ግን ኣብ ጉሉፅ ኣይነበረን። ስለዚ እዚ ምዕባለ እዚ ብዙሕ ሰፊሓ ኣልቦ መራኸቢ ብዙሃን ከምኡውን ብዛዕባ ሓዳር ድጋፍ ካብ ሰብኣይ ሰበይቲ ከምኡውን ብዛዕባ ኣመሓድራ ቆልዑ ብዛዕባ ፍሉይ ሰባት ህዝባዊ ዘተ ተፈጢሩሎም። ዝርዝር ሕቶ ፍትሕን ምምሕዳር ቆልዑን ድጋፍን ዝምልከት ሕቶታትን ከምቲ ሕጋዊ ሕቶ ፍትሕ ዝሕብሮም ቲያሚ ንሕጋዊ ማሕበራዊ ምምሕዳር ቆልዑ ተሓትታላ ንኣካላዊ ምምሕዳር ናይ ወዲ 17 ዓመት ወዶም ግን ንበይና ክትወስድ ሓቲታ። እዚ ማለት ክልቲኦም ወለዲ ብዛዕባ ትምህርትን ጥዕናን ዝምልከት ማዕረ መሰል ውሳነ ብምግባር ዝሕሉ እንተኾኑ እቲ ቆልዓ ብቐንዱ ምስ ቲያም ክነብር ማለት እዩ። ብተወሳኺ ቲያም ከም ክፋል ናይ ፍትሕ ስምዕ ድጋፍ ካብ ሰብኣያም ተሓትታላ። ኣገዳሲ ዝኾነ ነገር ሕቶኣም ኣኮን ካብኣ ዝኾነ ይኹን ገንዘባዊ ሓጎስ ወይ ንብረት ክቕበል ከም ዘይትደሊ ብግልፂ ይገልጽ። ክኢላታት ሕጊ ከምዚ ዓይነት ኩነታት ሓደ ወገን ናይቲ ሓዳር ቀንዲ መናበሪ ዝነበረ ወይ ኣብ መንጎኦም ዓብዪ ኣታዊ ፍልይ ኣብ ዝነበረሉ ግዜ ልሙድ ምዃኑ ይገልጹ። ምስቲ ጉዳይ ብቐጥታ ዘይተሓዝ ጠበቓም ሕጊ ስድራ ቤት ሕቶታት ድጋፍ ካብ ሰብኣይ ሰበይቲ ኣብ ነዊሕ ሓዳር ልሙድ እዩ። ብፍላይ ሓደ ወገን ናይቲ ሓዳር ብዘይገንዘባዊ መገዲ ንገዛ ዝተሓጋገዝ እንተኾይኑ በለም ድሕሪ 30 ዓመታት ሓቢሮም ምንባሮም ቤት ፍርዲ ነዊሕ ናይ ሓዳር ግዜን ኣብ እዋን ሓዳር ዝነበሮም ኣነባብራን ብሓይሊ ክርእዮም ይኽእል እዩ። ብሃንደበት ዝመፀም ሕጋዊ ስጉምቲ ንዓመታት ዝተዳለወም እቲ ሕቶ ፍትሕ ቅድሚ ዝኽሪ መርዓ እቲ ስድራ ቤት ብ4 መዓልታት ጥራይ ከም ዝተቐረበ ተፈሊጡ። እዚ ከዓ ተወሳኺ ህዝባዊ ቃልቦ ስሒቡ እዩ። ምስቲ ስድራ ቤት ቀረባ ዝኾነ ምንጭታት ነቲ ምፍላይ ነዊሕ ግዜ ዝመፀ ብምዃኑ ገሊፆም። እዚ ከዓ እቲ ውሳኔ ብሃንደበት ዝተገብረ ዘይኮነስ ንብዙሓት ዓመታት ብዝተፈላለዩ ብሕታውያንን ዝምድናውን ለውጥታት ዝመፀ ከም ዝኾነ ይሕብሩ። ቲያሚ ይኹን ኣኮን ክሳብ ሕጂ ብዛዕባ መስርሕ ፍትሕን ብቐጥታ ዝኾነ ይኹን ህዝባዊ ርእይቶም ኣይሃቡን። ወኪላት ክልቲኦም ወገናት ብሕታውነትን እታ ስድራ ቤት ከምኡውን ቀጻል ሕጋዊ መስርሕ ብምጥቃስ ዝተመደበ ዝርዝር ምሃብ ኣይደለዩን። ሓደ ወኪል ቲያሚ ብሓፂር መግለፂ እዚ ብጣዕሚ ብሕታዊ ጉዳይ ይበለም ሕጂ ዘለና ትኩረት እንደቅና ድሕነት ንምርጋፅን ነዚ ምግባር ከዓ ብኽብርን ኣኽብሮትን ንምፍታሕን እዩ። ህዝባዊ ምላሽን ናይ ማሕበራዊ መራኸቢታት ግርጭትን እቲ ሕቶ ፍትሕ ኣብ ማሕበራዊ መራኸቢታት ብቕልጡፍ ኣርእስቲ ኮይኑ ኣብኡ ከዓ ኣድነቕቲ ስግንጢር ዝተፈላለዩ ስምዒታት ገሊፆም። ገሊኦም ንውሳነ ቲያም ብምድጋፍ ኣገዳስነት ብሕታዊ ሓጎስን ናጽነትን ገሊፆም። ካልኦት ከዓ ኣብ ፋይናንሳዊ ሳዕቤናታት ተወኪሮም ብዛዕባ ትፍትሕ ኣብ ሂወት ኣኮንን ንግዱን ከመይ ከም ዝጸልዎም ግምት ሂቦም። ብዙሓት ተጠቀምቲ ኢንተርኔት ነዚ ፍታሕ ከም ክፋል ናይ ዓበዘተ ብዛዕባ ሓዳርን ፆታዊ ዝምድናታትን ገይሮም ገሊፆሞም። ገሊኡ ጽሑፋትን ቲያም ስዒቡ ምማዕባል ኣኮን ድጋፍ ንምሕታትን ስለምንታይ ከም ዝመረፀት ክሓቱ ከለዉ ካልኦት ከዓ ከምዚ ዝኣመሰሉ ሕቶታትን ኣብ ነዊሕ ሓዳር ብፍላይ ንኣሽቱ ቆልዑ ኣብ ዝርከብሉ ሕጋዊ ልሙድ ምዃኑ ኣመልኪቶም። ዶክተር ኤክስ ኣብ ስድራ ቤት ዝምጥሕ ዝኾነ ማሕበረሰብ ክኢላም ዝኾነ ግዜ ፍሉይ ዝና ዘለዎ ስድራ ቤት ኣብ ዝፋታሓሉ ብዛዕባ ሓዳር ንበይኑ ህዝባዊ ሕቶ ይኸውን በለም። ግን ወፃተኛታት ብዙሕ ግዜ ዝሓድጎ ነገር እዚኦም ንሓቂ ዝኾነ ሰባት ምስ ንሓቂ ዝኾኑ ስድራ ቤት እዮም። ውሳነታቶም ብሕታዊ ኩነታት ደኣ እምበር ብህዝባዊ ትፅቢታት ኣይክወንን እዩ። ስራሕ ኣኮንን ውርሽኡን
بقاليون دامالا بادارا أكون تيام ستول أكون أما أكلاي كل التشحب بوزح استسمع درفتات مس عبيت دمتوين بزقبرو متحب وبعرن على ما وزننا رخبم زحلفو عمتاتم استفلالي نقدن قبر سنة يسرح السريحوم كابزيوم كا أكون لايتن أفريقيا زبل بروجيكتم عملو أهقور نقطرات نإلكتريك نمقرابن زعلم يوم أمر سرحوم أكون نايب حتو هيوت بتعم بحتاو غيروم حلي ويوم بزعبا سدرا بيتون زمدنتاتون أبق على محتتو أي زاربن تسبسبات بزيح قوي زمدناتات مستفلا ستيم كمستحزكوا انتنبروم نسوغن نزقسيم بمولو أي رقاقتن أي نتقن بلوط زنام زلو سرح اኳ انتنبروم أكون رؤسو بزحو غزي كم سدرا بيتاوي غيرو يقربان يروم زهزباو من رقاز مفلي حدار كأم نقل نقطم مستيام زنبرو زمدنا صنع النويح تسنحن كوينوم نزرأيوم بفلاي أزيو زقرم كوينوم كتسأل حقاو مسرح فتح توم وقنات بزعما محدار قلعوم بمقال نبرت كم اون دقاف كاب سبعي سبيتيم ابز ملكت قدياتم بسمع كبت صحو انتخاءلوم نبزحات ورح وعمتات كوسريك اليوم كيلاتات حق سدرا بيتم تحدار نويح جزيت تنحب مخانون ولديم حبرا وحلافنتم ولاد بمحتاتم بيت فرديم مزقكار ويمتحبار فتح اقابار دأنبر نويح زقت الكركر كم زت تبابع يحبروم زتبهال طبقام نفولي زنام زلوم سباتن ناي فتح قديا زحزلم نبرز زبزحون فتحتات أصقام كونو يخولون بلم جن قلعو عبزركبلو بيت فرديم كل جيم نزبلت ربحهم قدامنتي هبن ولديم نمتحبار دلوات انتقوينهم زيد القريتات نمكل خال سمع كبتحهم يقلوم بحتاوينتن ناب قرميت مقعزن كلتيهم وقنات أبزنا يفتح أوان حزب مراقب بوزحنن بحتاونتهم كم زحلو وحتيتهم وكيلات تياميم اندو قوميلوم سأكون صبوني حوارو لازم دنا نمهلاو زلو حسابا قريحهم وقن أكون بوق مقلتي هابن انتوقنا قن أبقت الموزيكان ممبع البروجكتاتون يدهب كم دلو تحبيروم تحقق سدرا بيت فتح زفلتو سباتم بزو حزباو أقربو كم سحبكو انتوغنم زبز حق داس نقرتهم سدرا بيت صبونا يكدميت قعزوم فتاروم موخانو يقلتوم دكتور إكس حرز فكت حاجة سدرا بيتم زبز حاجة داس نجر كلتيهم ولديم ندقم فقرات ندقفتم كوينهم بمقصالهم يبلم فتح كبيديوم جن بمتحوار قلعون كعابيوم يقول يوم بزعبام تومي كاتيا ميم نعسا 3 عمتاتم أفكاريتن سبيتن نأكون كوينام ولاديت كلتا رقو آيام نسام أبزبوه غالبهم واتسا أكوا انت نبرتم نويح جزيم أبيوتن سرحان أكون صنع بوتا حيزاني رأيام وسان أم نفتح محتاتم نسدرا بيت رايزي كونسم نهزباوي الرأيام نحرك كابتوم بحتاو زكون سدرا بيت عالماويم دمساويان عبلو تيم يملكتم بزعبا أكون بقرام استحسيه دمتاوين صحف دراف فرايم كم اون نقارايوم عمول عالم مليونات درفتات شيطوم مسقليهم كابتوم زعبي فلوتاتم عبي اندسترو موزيكا هام تحبابيروم كم موزيكا وصايم عبسباو حجز عزوز وفر غيروم بفلايم عب افريقام ابوخام أكون لايتنا افريقام زبل بروجكتم نبينا سبات الكتريكا ريبوم أكون موزيكا موصا نحدش دمتاوين مفراي كم اون عبتا اقور عبيت بروجكتات معوال يقصلالهم مدبنا كسع موداتا بمكتالكم دقيمنا ندا مسكنام عبز قصل بينا كسام نراقب كم تلمود لايك شير سبسكرايب بمقبار هلاونتكم دقفكم نايفرين نام دابرنام نلوم زدالنا تحستون عبزن ازازم سلام